ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ሩዋንዳ 2020 ሎሚ ብናይ ሳልሳይ መድረኹ ኣብ ዝቐጸለሉ ኣርባዕተ ኤርትራውያን ተቐዳደምቲ ምስ ቀዳሞት 10 ክዛዝምዎ እንከለዉ፣ ዕዉት መድረኽ ድማ ኮሎምቢያዊ ኣባል ክለብ ኣንድሮኒ ጆኳተሌ ዮናታን ሬስትሬፖ ኮይኖም። ሳልሳይ መድረኽ ካብ ህዮ ተበጊሱ ኣብ ሩሲ ዝተዛዘመ ናይ 142 ኪሎ ሜትር ውድድር እዩ ተኻይዱ። ተቐዳደምቲ ድማ ልክዕ ሰዓት 11:30 እዮም ውድድሮም ጀሚሮሞ። ጸወታ ኣብ ዝጀመረሉ መሓሪ ተወልደ ምስ ዩጋንዳዊ ረኑስ ኢህዊረ ሞሊቖም ናይ 36 ካልኢታት ፍልልይ ኣብጺሖም እኳ እንተነበሩ፣ ዓባይ ጉጅለ ግን ነዊሕ ከይቀጸሉ እያ ኣብ ትሕቲ ቁጽጽራ የእትያቶም። ኣብ መበል 18 ኪሎ ሜትር ዳዊት የማነ ዝርከባ ብሸሞንተ ተቐዳደምቲ ዝቖመት ጉጅለ ተመስሪታ ንቕድሚት ገጻ እውን ወጸት። እዛ ንተቐዳደምቲ ኣረሩያ ዮሴፍ፣ ሳሙኤል ሙግሻ፣ ዳዊት የማነ፣ ሙንያ ኔንዛ፣ ተመስገን ብሩ፣ ደባይ ክሩገር ከምኡውን ጁራዶ ዝሓዘት ጉጅለ ፍልልያ ካብ ግዜ ናብ ግዜ እናግፍሐት ናብ ቀዳመይቲ ናይ ነጥቢ ቦላታ በጺሓ። ዕዉት ድማ ሩዋንዳዊ ሙንያ ኔንዛ ብምዃን ከሲብላ። ዳዊት የማነ ካልኣይ ደረጃ ክሕዝ እንከሎ፣ ሳልሳይ ድማ ብኢትዮጵያዊ ደባይ ተታሒዛ። እዛ ጉጅለ እናተበራረየት ፍልልያ ክሳብ ልዕሊ 4 ደቂቕ ብምብጻሕ ንዝነበራ ናይ ዓቐብን ናይ ነጥብን ቦላታታት ክትዕወተለን እያ ክኢላ። ዳዊት የማነ ድማ ኣብ መብዛሕትኡ ብምዕዋት ብሉጽ ኮይኑ ወጺኡ። ዝርዝር ናይተን ቅጽበታዊ ውድድር ምስ ንዕዘብ ድማ ኣብ መበል 30.3 ኪሎ ሜትር ካልኣይቲ ናይ ዓቐብ ቦላታ ቀዳማይ ሩዋንዳዊ ሙንያ ኔንዛ፣ ካልኣይ ኤርትራዊ ዳዊት የማነ፣ ሳልሳይ ኢትዮጵያዊ ደባይ ክሕዝዎ እንከለዉ፣ ኣብ መበል 32.2 ዝነበረት ቀዳመይቲ ቦላታ ናይ ነጥቢ ድማ ቀዳማይ ዳዊት የማነ፣ ካልኣይ ተመስገን ብሩ፣ ሳልሳይ ድማ ጁራዶ ተዓዊቶምለን። ኣብ መበል 51 ኪሎ ሜትር ካልኣይቲ ናይ ነጥቢ ቦላታ እውን ደጊሙ ዳዊት የማነ እዩ ተዓዊትላ። ካልኣይን ሳልሳይን ድማ ኢትዮጵያውያን ተመስገን ብሩን ደባይን ኮይኖም። ሳልሰይቲ ናይ ዓቐብ ቦላታ ሕጂ እውን ደጊሙ ዳዊት የማነ ኣብ መበል 59 ኪሎ ሜትር ክዕወተላ እንከሎ፣ ሩዋንዳዊ ሙንያ ኔንዛ ድማ ካልኣይ ደረጃ ብምዃን ስዒብዎ ኣትዩ። ድሕሪ እዚ ጸወታ ኣስታት 120 ኪሎ ሜትር ምስ ተጓዕዘ፣ ዓባይ ጉጅለ ንሃዲሞም ዝነበሩ ኣብ ትሕቲ ቁጽጽራ ከተእትዎም ክኢላ እያ። ዳዊት የማነ ግና ሎምስ መዓልተይ እያ ዝበለ ክመስል ምስ ግሩፖ ብምዃን ሕጂ እውን ንራብዐይቲ ናይ ዓቐብ ነጥቢ ክዕወተላ ክኢሉ እዩ። ሙኖዝ ካልኣይ ክሕዝ እንከሎ፣ ኤርትራዊ ናትናኤል ተስፋጽዮን ድማ ሳልሳይ ብምዃን ነጥቢ ተማቒሉ። ጸወታ ክዛዘም እናቐረበ ኣብ ዝመጸሉ ግዜ ን10 ተቐዳደምቲ ዝሓዘት ጉጅለ ንቕድሚት ገጻ ወጸት። ኣብዛ ግሩፖ ኣርባዕተ ኤርትራውያን ተቐዳደምቲ ብምንባሮም ዓቢ ዕድል እዩ ነይሩ። ወናኒ ብጫ ማልያ ፌደሮቭ ምስዛ ጉጅለ ብዘይምንባሩ ድማ እዞም ኣብ ቅድሚት ዝነበሩ እናተበራረዩ ናብ ቅጽበታዊ ውድድር ኣብጽሕዋ። ኮሎምቢያዊ ወዲ 25 ዓመት ጆናታን ሬስትሬፖ ድማ ንውድድሩ ብ3 ሰዓትን 47 ደቂቕን 39 ካልኢታትን ብምዝዛም ዕዉት ሳልሳይ መድረኽ ዙር ሩዋንዳ ኮይኑ። ቢንያም ግርማይ ሓንቲ ካልኢት ብምድሓር ካልኣይ ደረጃ ክሕዝ እንከሎ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ትሽዓተ ካልኢታት ብምድሓር ሳልሳይ ደረጃ ብምዃን ውድድሩ ብሰላም ዛዚሙ። ናትናኤል ተስፋጽዮን 11 ካልኢታት ብምድሓር መበል ራብዓይ ደረጃ፣ ከምኡውን ዳዊት የማነ 51 ካልኢታት ብምድሓር መበል 10ይ ደረጃ ብምሓዝ ንውድድሩ ዛዚምዎ። ኤርትራውያን ተቐዳደምቲ ምስ ቀዳሞት 10 እውን ናብ ኣርባዕተ ክብ ኣበልዎ። ኤርትራዊ ሽወደናዊ ኣባል ክለብ እስራኤል ስታርታፕ ኔሽን ዝኾነ ዓወት ገብረመድህን እውን ታሽዓይ ደረጃ ብምሓዝ ውድድሩ ብሰላም ዛዚሙ። ውጽኢት ካልኦት ተቐዳደምቲ ሃገራዊት ጋንታ ምስ ንዕዘብ፣ መኽሰብ ደበሳይ ብ3 ደቂቕን 18 ካልኢታትን ድሒሩ መበል 19፣ ሲራክ ተስፎም 3 ደቂቕን 22 ካልኢታትን ድሒሩ መበል 22፣ መሓሪ ተወልደ 4 ደቂቕን 35 ካልኢታትን ድሒሩ መበል 36 ብምዃን ናይ ሎሚ ጸወትኦም ዛዚሞም ኣለዉ። ኣብዚ ውድድር ዝሳተፍ ዝነበረ መትከል እዮብ ብሕማም ምኽንያት ካብ ጸወታ ክእለ እንከሎ፣ ኣብ ናይ ትዊተር ሕሳቡ ድማ፣ ኣብ ዝሓለፉ መዓልታት ቀንዲ ድኽመተይ ሰዓል ብምሕማመይ እዩ። እዚ ንዓይ በዳሂ ነይሩ። ኣብዚ ናይ ሎሚ ውድድር ኣይጅምርን እየ። ነዚ ክውስን ከቢድ እኳ እንተኾነ፣ ቀዳምነት ጥዕናይ ከቐድም ስለ ዘለኒ ወሲነ ኣለኹ። ጋንታይ ነዚ ዝተረዳእኹምለይ የቐንየለይ። ኣብ ዝቕጽል ውድድራት ጽቡቕ ዕድል ይምነየልኩም ክብል ኣስፊርዎ ኣሎ። ዩቱብ ቻኔል ሲነማ ሰመረ ንመትከል እዮብ ምሉእ ምሕረት ክትኾነሉ እንዳተመነና፣ ኣብ ውህሉል ግዜ ኤርትራዊ ኣባል ክለብ ኒፖ ዴልኮ ዋን ፕሮቨንስ ቢንያም ግርማይ ብ9 ሰዓትን 36 ደቂቕን 18 ካልኢታትን ብጫ ማልያ ተረኪብዋ ኣሎ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብሓሙሽተ ካልኢታት ድሒሩ ካልኣይ ደረጃ ክሕዝ እንከሎ፣ ወዲ ጋንትኡ ንመትከል እዮብ ዝኾነ ካርሎስ ኮንቴሮ ድማ ብ12 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን 18 ካልኢታት ብምድሓር ራብዓይ ደረጃ፣ ከምኡውን ዳዊት የማነ ብ1 ደቂቕን ሓደ ካልኢታትን ድሒሩ መበል 10ይ ብምዃን ንኣሰልጣኒ ሳምሶም ሰሎሞን ክተዓጻጸፍ ዝኽእል ውጽኢት ሒዞም ዘለዉ ተቐዳደምቲ እዮም። ኤርትራዊ ሽወደናዊ ዕባይ ድባርዋ ዝኾነ ዓወት ገብረመድህን ብውህሉል ግዜኡ ሻድሻይ ደረጃ ሒዙ ዝርከብ ተቐዳዳማይ እዩ። 3 ደቂቕን 28 ካልኢታትን ካብ ቢንያም ዝደሓረ መኽሰብ ደበሳይ መበል 19፣ 3 ደቂቕን 41 ካልኢታትን ካብ መራሒ ዝደሓረ ሲራክ ተስፎም መበል 22፣ 5 ደቂቕን 21 ካልኢታትን ዝደሓረ መሓሪ ተወልደ ድማ መበል 33 ብምዃን ይስዕቡ ኣለዉ። ኣብ ናይ ዓቐብ ዝተሓዝ ነጥቢ ሎሚ ብሉጽ ምንቅስቓስ ከርኢ ዝወዓለ ዳዊት የማነ ብ26 ነጥቢ መሪሕነት ተቐቢሉ ኣሎ። ብዘይካዚ ዳዊት የማነ ብ16 ነጥቢ ዝበለጸ ቦላቲስታ እዚ ውድድር ብምዃን ቀጠልያ ማልያ እውን ወኒንዋ ዘሎ ተቐዳዳማይ እዩ። ብጋንታ ኣብ ዝተሓዝ ግዜ ሃገራዊት ጋንታ ኤርትራ ንክለብ ቢኖ ኣስታና ብ18 ካሊታት በሊጻ መሪሕነት ሒዛ ናብ ናይ ጽባሕ ራብዓይ መድረኽ ክትኣቱ እያ። ኣብ ናይ ኣፍሪቃውያን ዝተሓዝ ግዜ ኣርባዕተ ኤርትራውያን ተቐዳደምቲ መሪሕነት ሒዞም ኣለዉ። ቢንያም ግርማይ ቀዳማይ፣ ሄኖክ ሙሉብርሃን ካልኣይ፣ ናትናኤል ተስፋጽዮን ሳልሳይ፣ ዳዊት የማነ ራብዓይ፣ መኽሰብ ደበሳይ ሻምናይ፣ ሲራክ ተስፎም 10ይ ብምዃን ምስ ቀዳሞት 15 ብምእታው ዓብላልነቶም ኣብዚ ውድድር ድሮ ኣረጋጊጾም ኣለዉ። ብናይ ሎሚ ውጽኢት ተሓጊዞም ኤርትራውያን ተቐዳደምቲ ንኹለን ማልያታት ኣብ ዝባኖም ገይሮመን ኣለዉ። ተቐዳደምቲ ጽባሕ ዝነውሐትን ዝኸበደትን መድረኽ ናይ ዙር ካብ ሩሲ ተበጊሳ ኣብ ሩባቡ ትዛዘም ናይ 206 ኪሎ ሜተር ውድድሮም ከካይዱ እዮም። ኣዳም ያትስ ደሚቑ ዝወዓለሉ ሳልሳይ መድረኽ ዙር ኤሚሬትስ ሎሚ ኣብ ሰዓታት ቅድሚ ቀትሪ ተኻይዱ ነይሩ። እዚ ካብ ኣልቃድራ ሳይክሊንግ ትራክ ተበጊሱ ኣብ ጀበል ሓፈጥ ዝተዛዘመ ናይ 184 ኪሎ ሜተር ውድድር ብሪጣናዊ ተቐዳዳማይ ኣባል ክለብ ሚቸልተን ስኮት ኣብ ሰዓት 30.9 እናረገጸ ብ4 ሰዓትን 42 ደቂቕን 33 ካሊታትን እዩ ክዛዝሞ ብምኻሉ ኣብ ዝነበሮ መበል 18 ደረጃ ብቕጽበት ንቕድሚት ብምምጻእ ብጫ ማልያ ክለብስ ክኢሉ ኣሎ። ብ1 ደቂቕን 3 ካሊትን ዝደሓረ ታደጅ ፓጋካር ካልኣይ ደረጃ ክሕዝ እንከሎ፣ ኣባል ክለብ ኣስታና ዝኾነ ኣሌክሲ ሉቺየንኮ ድማ ብደቂቕን 30 ካሊታትን ድሒሩ ብሳልሳይ ደረጃ ብምሓዝ ውድድሩ ዛዚምዎ ኣሎ። 2 ደቂቕን 49 ካሊትን ዝደሓረ መርሃዊ ቅዱስ መበል 23 ደረጃ ክሕዝ እንከሎ፣ ኣባል ክለብ ኮፊዲስ ዝኾነ ናትናኤል ብርሃነ ብ3 ደቂቕን 54 ካሊታትን ብምድሓር መበል 36 ኮይኑ ጸወትኡ ዛዚሙ። ኣብ ውህሉል ግዜ ኣዳም ያትስ ብ12 ሰዓትን 30 ደቂቕን 2 ካሊታትን መሪሕነት ክሕዝ እንከሎ፣ ታዲጅ ፖጎካር ብ1 ደቂቕን 9 ካሊትን ሳልሳይ ደረጃ ሒዙ ይስዕቦ ኣሎ። ናይ ሳልሳይ ደረጃ ቦታ ድማ ብኣባል ክለብ ኣስታና ኣሌክሲ ሉክቼንኮ ተታሒዛ ኣላ። ኤርትራውያን መርሃዊ ቅዱስ ናትናኤል ብርሃን ድማ ሎሚ ኣብ ደረጃ ለውጥታት ምግባር መርሃዊ ቅዱስ ብ2 ደቂቕን 59 ካሊታትን ድሒሩ መበል 21፣ ከምኡውን ናትናኤል ብርሃነ ብ4 ደቂቕን 44 ካሊታትን ድሒሩ መበል 37 ደረጃ ብምስራዕ ናብ ናይ ጽባሕ ራብዓይ መድረኽ ክኣትዉ እዮም። ራብዓይ መድረኽ ዙር ኤሚሬትስ ጽባሕ ካብ ዛበል ፓርክ ተበጊሱ ኣብ ዱባይ ሲቲ ዎክ ዝዛዘም ናይ 173 ኪሎ ሜትር ውድድር ክቕጽል እዩ። ብቐደም ሰንበት ናይ መበል 27 ሰሙን ጸወታታቱ ዘሰላሰለ ውድድራት ፕሪምየር ሊግ ዓዲ እንግሊዝ ትማሊ ሰኑይ እውን ኣማሲኡ ብዝተረፈ ጸወታ ኣሰላሲሉ። ኣብዚ ምሸት ዝገጠማ ክለባት ሊቨርፑልን ዌስትሃምን ኣብ ስታዲየም ኣንፊልድ እየን ጸወተአን ኣሰላሲለን። ኣብዚ ምሸት ድማ ብዴቪድ ሞይስ ትዕለም ዌስትሃም ካብ ሜዳ ወጻኢ ብሉጽ መኸተ ብምርኣይ ንደገፍቲ ሊቨርፑል ኣብ ሜድኦም ስዕረት ከይገጥሞም ኣብ ሻቕሎት ከተእትዎም እያ ክኢላ። ኣብ ታሽዓይ ደቂቕ ናይ ጸወታ ካብ የማናይ ክንፊ ብምብጋስ ን10 ንሸቶ ዝኾና ኳዕሳሱ ዝሃንደሰ ወዲ 21 ዓመት እንግሊዛዊ ትሬንት ኣሌክሳንደር ኣርኖልድ ብክንፊ ንልዳት ዝለኣኻ ኩዕሶ ኔዘርላንዳዊ ኣካፋሊ እዛ ክለብ ጆርጂኖ ዋይናልደም ናብ ሸቶ ብምቕያር ንሊቨርፑል መሪሕነት ከትሕዛ ግዜ ኣይወሰደሉን። ድሕሪ 3 ደቂቕ ሸቶ ዋይናልደም ካብ ዌስትሃም ካብ ተኸላኸላይ ዒሳ ዲዮፕ ሸቶ ብምርካባ ክትመዓራረ ግዜ ኣይወሰደላን። ጸወታ ድማ 12 ደቂቕ ጥራይ ተላዒልዎ እንከሎ ውጽኢት ጸወታ ድማ 1-1 ይብል ነይሩ። ሊቨርፑል ንጸወታ ብምዕብላል ካልኣይቲ ሸቶ ንምርካብ ብመንገዲ ኣጥቃዕታ ብተደጋጋሚ ንልዳት ዌስትሃም ክትፍትኖ እኳ እንተተራእየት ሸቶ ክትረክብ ግን ኣይከኣለትን። ጸወታ ድማ ንዕረፍቲ 1-1 የምሪሑ። ናይ ድሕሪ ዕረፍቲ ጸወታ 9 ደቂቕ ምስ ተላዕሎ ኣብ መበል 54 ደቂቕ መንእሰይ ኣካፋሊ ክለብ ዌስትሃም ዲክላን ራይስ ናብ ልዳት ዌስትሃም ዝለኣኻ ኩዕሶ ስጳኛዊ ኣካፋሊ ዌስትሃም ፓብሎ ፌርናንደስ ናብ ሸቶ ብምልዋጥ ንዌስትሃም 2-1 ክትመርሕ ኣኽኣላ። እዛ ንዌስትሃም መሪሕነት ዘትሓዘት ሸቶ ንደገፍቲ ሊቨርፑል ድሕሪ 2 ዓመት ነቲ ኣብ ሜድኦም ኣንፊልድ ኣብ ፕሪምየር ሊግ ዝገጠሞም ስዕረት ዘዘኻኸረት ምንባራ ኣብ ሻቕሎት ከተእትዎም እንከላ ንተጻወትቲ ሊቨርፑል እውን ነቲ ኣብዚ ዓመት ዘይጠዓምዎ ስዕረት ክትሽትትን ነቲ ክሰብርዎ ዝቐረቡ ናይ 49 ዘይተሰዓርነት ክብረ ወሰን ክለብ ኣርሰናል ከይበጽሑ ትዕንቅጽን ብምንባራ እዞም ተጻወትቲ ከም ቆፎኦም ዝተተንከፈ ንህቢ ብቕጽበት እዮም ንሸቶ ክወሩ ተራእዮም። ከም ውጽኢቱ ድማ ተኸላኻሊ እታ ክለብ ኣንድሪው ሮበርትሰን ዝሃንደሳ ኩዕሶ ካብ ግብጻዊ ሞ ሳላሕ ኣብ መበል 68 ደቂቕ ዝተመዝገበ ሸቶ ንሊቨርፑል ከተመዓራርያ እንከላ ኣብ መበል 81 ደቂቕ ድማ ሰኔጋላዊ ሳዲዮ ማኔ ንክለቡ መሪሕነት ተትሕዝ ሸቶ ብምቑጻሩ ንክለቡ ዳግማይ ናብ መሪሕነት ክሰቕላ ክኢሉ። ሳዲዮ ማኔ ኣብ መበል 86 ደቂቕ እውን ደጊሙ ሸቶ ክመዝግብ እኳ እንተኸኣለ ካብ ጸወታ ወጻኢ ምንባሩ ግን ብቫር ተራእያ እዛ ሸቶ ክትጸድቕ ኣይከኣለትን። ምዱብ ግዜ ብምእካሉ ድማ ሊቨርፑል ንዌስትሃም 3-2 ረቲዓታ። ኣብ ጸወታ ስዕረት ዘመዝገበ ዓላሚ ክለብ ዌስትሃም ዴቪድ ሞየስ ኣብ ስታዲየም ኣንፊልድ ሕማቕ ሪከርድ ኣጽሒፉ ኣሎ። እዚ ዓላሚ ምስ ዝዓለመን ክለባት 16 ግዜ ናብ ኣንፊልድ ተጓዒዙ ዓወት ከመዝግብ ብምጽጋሙ እዩ ኣርእስቲ ሰሪሑ። ሊቨርፑል ዝሓለፈ 21 ኣብ ሜድኦም ዘካየድዎ ጸወታታት ኣብ ኩሉ ዓወት ብምምዝጋብ ምስቲ ኣብ ዓመተ 1972 ኣብ ትሕቲ ብሉጽ ዓላሚኦም ቤን ሻንክሊ ኣብ ሜድኦም ዘመዝገቦ 21 ተኸታታሊ ዓወት ተመዓራርዮም ኣለዉ። እሞ እዚ ገስጋስ ኣብ ታሪኽ እዛ ክለብ ከኣ እቲ ዝበለጸ እዩ። ብዘይካዚ ብክሎፕ ትዕለም ሊቨርፑል ኣብዚ ሒዝናዮ ዘለና ዓመተ ስፖርት ካብ ዘመዝገበተን ሸቶታት እተን 14 ብርእሲ ዝተመዝገባ እየን። እዚ ድማ ሕልፊ ኩለን ክለባት ምዃኑ እዩ። ጽባሕ ምሸት ናብ ስታድዮም ሳንቲያጎ በርናቡ ኣንጻር ሪያል ማድሪድ ናይ ሻምፒዮንስ ሊግ ጸወታ ዝጽበያ ዘሎ ብስጳኛዊ ፔፕ ጓርዲዮላ ትዕለም ማንቸስተር ሲቲ ሎሚ ኣብ ዘካየደቶ ልምምድ ኣብ ማህረምቲ ዝነበሩ ተጻወታ ሌሮይ ሳነ፣ ራሂም ስተርሊን፣ ኤምሪክ ላፖርተ ምስታ ክለብ ልምምድ ክገብሩ ተራእዮም ኣለዉ። በዚ ድማ እዛ ዝመጽእ 2 ዓመት ካብ ውድድር ሻምፒዮንስ ሊግ ዝተኣገደት ማን ሲቲ ዝኾነ ናይ ማህረምቲ ዜና ከም ዘይብላ ካብታ ክለብ ዝወጸ ዜናታት ሓቢሩ። ጀርመናዊ ናይ ክንፊ ተጻዋታይ እዛ ማንቸስተራዊት ክለብ ሊሮይ ሳነ ኣብ መለጋግቦ እግሩ ብዝገጠሞ ማህረምቲ ዝሓለፈ 6 ኣዋርሕ ኣብ ሜዳ ከም ዘይተራእየ ዝዝከር ኮይኑ፣ ኣብዚ ሕጂ እዋን ሓውዩ ንጸወታ ድሉው ክኾን ከሎ፣ ፈረንሳዊ ኤሜሪክ ላፖርተ እውን ንኣስታት 4 ኣዋርሕ ካብ ሜዳ ርሒቑ ድሕሪ ምጽናሕ ናብ ጸወታ ተመሊሱ ዝሓለፈ ተጻዋታት ክለብ ኣብ ሜዳ ክረአ ክኢሉ ነይሩ እዩ። እንተኾነ ግን ክለቡ ኣንጻር ሌስተር ሲቲ ኣብ ዘካየደቶ ጸወታ ድሕሪ ዕረፍቲ ክቕየር ብምሕታቱ ማህረምቲ ገጢሞ ከይከውን ንዓላሚኡ ኣስጊኡ እኳ እንተነበረ፣ ጓርዲዮላ ግን ዝኾነ ማህረምቲ ከም ዘይብሉ ብምሕባር ኣብ ናይ ጽባሕ ጸወታ ተራ ክህልዎ ምዃኑ ሓቢሩ እዩ። ብዘይካዚ ራሒም ስተርሊንግ ክለቡ ኣንጻር ቶተንሃም ገጢማ 2-0 ኣብ ዝተዓወተትሉ ጸወታ ብማህረምቲ ተቐይሩ ክወጽእ ተገዲዱ ምንባሩ ይዝከር። መራሒት ውድድራት ፕሪምየር ሊግ ዘላን ትማሊ ምሸት ኣብ ልዕሊ ዌስት ሃም ናይ 3-2 ዓወት ዘመዝገበት ሊቨርፑል ኣብ ሃደም ተጻዋታይ ብሪሚንግሃም ሲቲ ኢዳ ብምሕዋስ ምስ ክለባት ማን ዩናይትድ፣ ቶተንሃም፣ ቸልሲ ኣብ ውድድር ተጸሚዳ ኣላ። ወዲ 16 ዓመት ተጻዋታይ ክለብ ቢርሚንግሃም ሲቲ ዝኾነ ጁዴ ቤሊንግሃም ምስ ናይ መንእሰያት ጋንታ ብሪሚንግሃም ተጠርኒፉ ዘሎ ኮይኑ፣ ምስዛ ክለብ ብሉጽ ብቕዓት ብምርኣይ ድማ ንዘለዎ ዕቑር ተውህቦ ከርኢ ብምኽኣል እዩ የዒንቲ ዘን ዓበይቲ ክለባት ወዲቕዎ ዘሎ። ኣብ ጥሪ ክለብ ማን ዩናይትድ ነዚ ብሉጽ ኮተቴ ንምስግጋር ወጢና እኳ እንተነበረት፣ እንተኾነ ግን ክሰልጣ ብዘይምኽኣሉ ኣብ ክራማት ምስ ክለባት ሊቨርፑል፣ ቸልሲ፣ ቶተንሃም ብምቅላስ ነዚ ብክለቡ ብሪሚንግሃም 30 ሚልዮን ፓውንድ ተተሚኑ ዘሎ ቤሊንግሃም ኣብ ምፍራም ክትጽመድ ክትግደድ እያ። እንግሊዛዊት ክለብ ብራድፎርድ ሲቲ ንተጻዋታያ ታይረር ሮቢንሰን ካብ መሳርዓ ኣልያቶም። እዛ ክለብ ኣብዚ ውሳኔ ዝበጽሓትሉ ምኽንያት እዚ ወዲ 22 ዓመት ተጻዋታያ ምስ ትሕቲ ዕድመ ብዝፈጸሞ ጾታዊ ተግባራት እዩ። ኣቐዲሙ ኣብ 2018 ሮቢንሰን በዚ ፍጻሜ ክእሰር ክኢሉ ምንባሩ ዝፍለጥ ኮይኑ፣ እዛ ክለብ ናብ መሳርዓ ኣብ ተመልሰሉ በቲ ኣቐዲሙ ዝፈጸሞ ተግባር ካብ መሳርዓ ክትኣልዮ ዝወሰነት። ካብ ናይ መንእሰያት ክለብ ኣርሰናል ናብ ብራድፎርድ ምስግጋሩ ኣብ 2017 ብደገፍቲ እዛ ክለብ ዝበለጸ መንእሰይ ተጻዋታይ እዛ ክለብ ኮይኑ ተረቂሑ ምንባሩ ይፍለጥ። ሮቢንሰን ምስ ክለቡ ብራድፎርድ ኣብ መወዳእታ ጸወታ ዘካየደሉ ኣብ 2018 ኮይኑ፣ ኣብቲ እዋን ክለቡ ብራድፎርድ ኣንጻር ባርንስሌይ ገጢማ 2-0 ተረቲዓ ነይራ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።